እዚ ሬድዮ ስኒት ኤርትራውያን እዩ። ሬድዮ ስኒት ኤርትራውያን ብሓልዮት ደለይቲ ፍትሒ ኤርትራውያን ካብ ዲያስፖራ ዝፍኖ ናይ ሬድዮ መደብ እዩ። ሬድዮ ስኒት ኣብ ኤርትራ ፍትሒ ንምንጋስ፣ ህዝብታት ኤርትራ ብማዕረ ተኸባቢርና ንነብረላ ሃገር ክትከውን፣ ዓማጺና ስርዓት ህግደፍ ካብ ስልጣን ተኣልዩ ርትዕን ፍትሕን ክሰፍን፣ ህዝቢ ኤርትራ ወናኒ ኩሉ ጸጋታት ሃገርና ክንከውን መታን፣ ሎሚ እውን ከም ቀደም ብስኒትን ሓድነትን ብውሽጥን ብደገን ኮይንና ጉዳይና ብሓባር ክንከዶ እንኽእል ምትብባዕን ወንን ዘስንቕ ሓቀኛ ሓበሬታታት ናብ ህዝቢ ዘቕርብ ብሓጺር ማዕበል ናብ ኤርትራን ከባቢኡን ዝፍኖ ናይ ሬድዮ ፈነወ እዩ። ሬድዮ ስኒት ኩሉ ግዜ ቀዳም ብኣቆጻጽራ ኤርትራ ካብ ሰዓት 8 ንግሆ ስጋብ ሰዓት 9 ብቋንቋታት ትግርኛን ዓረብን ብ9540 ኪሎ ሄርዝ ኣብ 31 ሜትሮ ባንድ ናብ ኤርትራን ከባቢኣን ዝፍኖ ናይ ሬድዮ ፈነወ እዩ። ሰላም ኣብ ርሑቕን ቀረባን ኮንኩም ፈነወ ሬድዮ ስኒት ትከታተሉ ሰማዕትና፣ ከመይ ትቕንዩ? ንሎሚ ቀዳም 7 መስከረም 2019 መደባትና ጀሚርና ክሳብ ንዛዝም ምሳና ክትጸንሑ ብኽብሪ ንዕድም። ፈለማ ዓበይቲ ፍጻሜታት እዚ ሰሙን እዚ ሒዝናልኩም ቀሪብና ኣለና። ኣርእስታቱ ነቐድም። ባሕቲ መስከረም ምጅማር ብረታዊ ተጋድሎ ህዝቢ ኤርትራ ኣብ መላእ ዓለም ዘለዉ ኤርትራውያን ብኽብ ዝበለ ዘኪሮሞ ውዒሎም። ጽላል ዝተፈላለየ ፖለቲካዊ ውድባት ዝኾነ ሃገራዊ ዲሞክራሲያዊ ባይቶ ናይ ፈለማ ቤት ጽሕፈቱ ኣብ ስቶክሆልም ከፊቱ። መንግስቲ ኤርትራ ብሃይማኖታዊ ትካላት ዝመሓደራ ቤት ትምህርቲ ሃጊሩ። ክቡራት ሰማዕትና፣ ኣርእስታት ዜና ክትሰምዑ ጸኒሕኩም፣ ዝርዝራቱ ይስዕብ። ባሕቲ መስከረም ምጅማር ብረታዊ ተጋድሎ ህዝቢ ኤርትራ ኣብ መላእ ዓለም ዝርከቡ ኤርትራውያን ብክብ ዝበለ ዘኪሮሞ ውዒሎም። ኣብ ወጻኢ ሃገራት ዝርከቡ ኤርትራውያን ብፍላይ ነዛ ኣብ ታሪኽ ኤርትራ ፍሉይ ስፍራ እትሕዝ ዕለት ብዝተሓዋወሰ መንፈስ ዘኪሮማ ከም ዝወዓሉ ከካብ ቦትኡ ዝተረኽበ ሓበሬታ የመልክት። ሓያሎ ኣብ ስደት ዝርከቡ ኤርትራውያን ንባሕቲ መስከረም ምስዚ ሓያል ማዕበል ለውጢ ኮይኑ መጺኡ ዘሎ ናይ ይኣክል ምንቅስቓስ ብምትእስሳር፣ ፈላሚት ዕለት ቃልሲ ህዝቢ ኤርትራ ንናጽነት፣ ዳግም መብጽዓና ንምሉእ ሓርነት ቃልና ነሐድሰላ መዓልቲ እያ ብምባል ዘኪሮማ ከም ዝወዓሉ ተሓቢሩ። ከምቲ ሓምድ እድሪስ ዓዋተ ዝወልዓ ቁልዒ ንመላእ ኤርትራ ናጽነት ዘጓናጸፈ ባርዕ ዝተቐየረት፣ እዚ ብውሑዳት ዝተጀመረ ጎስጋስ ናይ ይኣክል ንምልኪ ከኣ፣ ኩሉ ደላይ ለውጢ ኣብ ሓደ ቅኒት ሰሚሩ ሕድሪ ጀጋንኡ ዘተግብረሉ ኣጋጣሚ ከም ዝኾነ ብዝተፈላለዩ ኤርትራውያን ፖለቲከኛታት ይትንተን። ናጽነት ኤርትራ ንምምጻእ ዝተሓልፈ ኩሉ መስገደልን መስዋእትን ብምልካዊ ኣመሓዳድራ ስለ ዝተተክአ፣ ትርጉም ቃልሲ ህዝቢ ኤርትራ ከይሃስስ ኣስጋኢ ገይርዎ ኣሎ ዝበሉ ገለ ፖለቲከኛታት ከኣ፣ ኣብ ውሽጥን ኣብ ወጻእን ዝርከብ ሓፋሽ ህዝቢ ኤርትራ ክቡር መስዋእቲ ከፊሉ ንዘምጽኣ ሃገር ካብ ምልኪ ሓራ ኣውጺኡ ብስርዓተ ሕጊ ትመሓደር ሃገር ክሃንጽ ብሓባር ክቃለስ ከም ዝግብኦ የዘኻኽሩ። ጽላል ዝተፈላለየ ፖለቲካዊ ውድባት ዝኾነ ሃገራዊ ዲሞክራሲያዊ ባይቶ ናይ ፈለማ ቤት ጽሕፈቱ ኣብ ስቶክሆልም ከፊቱ። ሃገራዊ ባይቶ ኤርትራ ድሕሪ 8 ዓመታት ኣብ ዝሓለፈ ሚያዝያ ኣብ ዝገበሮ ኣኼባ፣ ነጋሽ ዑስማን ከም ኣቦ ወንበር ከም ዝመረጾ ይዝከር። እቲ ባይቶ ኣብ ኢትዮጵያ ዝነበሮ ፖለቲካዊ ቻርተር ብምቕያርን ብምምሕያሽን፣ ካብ 122 ዝነበሩ ኣባላት ባይቶ ብፍርቂ ብምንካይ፣ ብሓድሽ ብምውድዳብን ዳግማይ ፖለቲካዊ ንጥፈታቱ ከም ዝጀመረ ተፈሊጡ። መንግስቲ ኤርትራ ብሃይማኖታዊ ትካላት ዝመሓደራ ቤት ትምህርቲ ሃጊሩ። መንግስቲ ኤርትራ ብካቶሊካዊት ቤተ ክርስቲያን እምነት ሚስዮን ኦርቶዶክስን ከምኡ እውን ብሃይማኖት እስልምና ዝመሓደራ ኣብያተ ትምህርቲ ካልኣይ ደረጃ ናብ መንግስቲ ክሰጋገራ መምርሒ ከም ዘውፅአ ተገሊጹ። እዚ መምርሒ ኣብ ዝሓለፈ መዓልታት ዝተዋህበ ኮይኑ፣ ኣብዚ ሰሙን እዚ ጥራይ ሸውዓተ ኣብያተ ትምህርቲ ተሃጊረን ከም ዘለዋ ምንጭታት ገሊጾም። ኣብ ዝሓለፈ ግዜ መድረሰት ድያ መንግስቲ ክህግራ ምስ በለ፣ ኣቦና ሓጅ ሙሳ ንመሰሎምን መሰሎ ህዝቦምን ጠጠው ከም ዝበሉ፣ ስጋብ ህይወቶም እውን ከም ዝኸፈሉ ዝዝከር እዩ። ኣቦና ሓጅ ሙሳ ምስ ሞቱ ኣመሓዳሪ እታ ቤት ትምህርቲ ከም ዝተቐየረ፣ ካብ ህግደፍ ኣመሓዳሪ ከም ዝመጸ እውን ይፍለጥ። እዘን ኣብ ዝተፈላለየ ከተማታት ኤርትራ ተደኪነን ብቑዕ ትምህርቲ ዝህባ ዝነበራ ኣብያተ ትምህርቲ፣ ገለ ካብኣተን ካብ እዋን መግዛእቲ ጥልያን ዝተመስረታ ኮይነን፣ ክሳብ ሕጂ ኣስታት 70 ዓመታት ከም ዝገበራ ተገሊጹ። ክቡራት ሰማዕትና፣ ንሎሚ ዝተዳለወ ዜና ኣብዚ ይፍጸም። ዝተረፈ መደባትና ይሓድገኩም። ሰናይ ምክትታል። ክቡራት ተኸታተልቲ መደባት ሬድዮ ስኒት ኤርትራውያን፣ ካብዚ ቀጺልና ሓድነት ህዝብን ጉጅለታት ተቓለስቲ ንፍትሕን ብኸመይ ይረጋገጽ ብዝብል ኣርእስቲ ዘዳለናዮ ሓተታ ኣስዒብና ነቕርበልኩም። ሰናይ ምክትታል። ሓድነት ህዝብን ጉጅለታት ተቓለስቲ ፍትሕን ኩሉ ደላይኣ ብኸመይ ግን ትረጋገጽ? ኤርትራ ሃገርና ኣብ ግንቦት 1991 ካብ ጎበጣዊ መግዛእቲ ኢትዮጵያ፣ ብፍላይ ካብ 1974 ዓመተ ምህረት ኣትሒዙ ብወተሃደራዊ ስርዓት ደርግ ዝምራሕ ዝነበረ፣ ብናይ 30 ዓመታት ደማዊ ብረታዊ ቃልሲ ብመስዋእቲ መላእ ህዝባ ሓራ ካብ እትወፅእን ኣብ 1993 ረፈረንደም ኣካይዳ ልኡላውነታ ካብ እተረጋግፅን ድሮ ልዕሊ 27 ዓመታት ኣቁፂራ ትርከብ። ግናኸ ኤርትራ ከም ሃገርን እቲ ኣብ ውሽጥን ወፃእን ዘሎ ህዝባን ብሓቂ ናጽነት ኮነ ሓርነት ረኺቡ ዶ ንዝብል ሕቶ መልሱ እንታይ እዩ? ብርግጽ ሃገርና ኤርትራ ሎሚ ናይ ገዛእ ርእሳ ባንዴራን ልኡላዊ መንግስትን ዘለዋ ናጻ ሃገር ኮይናስ ኣብ ውድብ ሕቡራት ሃገራትን ውድብ ሓድነት ኣፍሪቃን ካልኦት ኣህጉራዊ ኣካላትን ኣባል ኮይና ኣላ። ህዝባ ግን ሃገሩ ኣብ ትሕቲ ፍጹም ምልኪ ህግደፍን መራሒኣ ኢሳያስ ኣፈወርቅን ትርከብ ስለ ዘላ ኣብ ውሽጢ ሃገሩ ሓርነት ይኹን ናጽነት ኣይረኸበን። ከምኡ እውን ዜግነታዊ ኮነ ሰብኣዊ መሰሉ ኣይክበርን ዘሎ። ሃገርና ኣብ 1890 ብባዕዳዊ ገዛኢ ማለት ኮሎንያል ኢጣልያ ተወሪራን ኣብ ትሕቲ ፍጹም ቁጽጽር ኣትያን ንፈለማ ግዜ ኣብ ህይወት ህዝባ ከምተን ካልኦት መብዛሕትአን ብጾታ ሃገራት ኣፍሪቃን ካልኦት ሳልሳይ ዓለምን ከም ሓንቲ ንጽርቲ ፍሉጥ ዝዶባታ ፖለቲካዊት ኣካል ወይ ኤንቲቲ ቆይማ ግዝኣት ኢጣልያ ዝኾነት ኣፍሪቃዊት ሃገር ኮይና። እዚ ዕጫ እዚ ንኤርትራ በይና ጥራይ ዘይኮነስ ገለ ውሑድ ፍሉይነታት ገዲፍካ ንመላእ ሃገራት ኣፍሪቃ ስለ ዝነበረ ሎሚ ከም ንቡር ታሪኻዊ ተርእዮ ክንወስዶ ኣማራጺ ዘይርከቦ እዩ። እዚ ፖለቲካዊ ምዕባሌታት እዚ ብውሽጣዊ ቁጠባውን ማሕበረሰብኣውን ድርኺታት ዝመጸ ስለ ዘይነበረ ኣብ ኣቃውማኣ ከም ኩለን ሃገራት ኣፍሪቃ በቲ ህዝባ ዝመርጾ ወይ ዝደልዮ ዘይኮነስ ገዛእታት ሓይልታት በቲ ንዓኣተን ዝጥዕም ወይ ሓይለንን ጽልዋአንን ብዘፍቅዶ ከምኡ እውን ናይ ከባቢአን ፖለቲካውን ወተሃደራውን ኩነታት ብዝቕይዶ ብዝወሰደኦ ኣገባብን ቅጥዕን ዶባት ሃገራት እንተላይ ናይ ኤርትራ ተሓንጺጾም። ንሃገርና ብዝምልከት እቶም ኣብ መሬታዊ ክልላ ዝተረኽቡ ወይ ዕጫ ዝበጽሖም ዝተፈላለዩ ህዝብታት፣ ብሄራት ማለት ቋንቋዊ ወይ ባህላዊ ኤትኒካዊ ጉጅለታት፣ ከምኡ እውን ሃይማኖታትን ዓሌታትን ኣብቲ ከባቢ ብወዝቢ ብታሪኻዊ ኣጋጣሚታት ዝተኣኻኸቡ ነበሩ። ገለ ክፋሎም ድማ ከም ኣብ መብዛሕትአን ሃገራት ኣፍሪቃ ዘጋጠመ ማለት ኢትዮጵያ፣ ደቡብ ኣፍሪቃ፣ ኬንያ፣ ሱዳን፣ ኮንጎ፣ ሩዋንዳን ወዘተን ኣብተን ጎረባብቲ ሃገራት ኣብ ሓንቲ ወይ ካብኡ ንላዕሊ ሃገራት ተሪፎም ወይ ቀጺሎም። ስለዚ ኤርትራ ብኣቃውምኣ ዝተፈለየት ወይ ብርቂ ሃገር ዘይኮነትሲ፣ ከም ኩለን ሃገራት ኣፍሪቃ ብመግዛእታዊ መስርሕ ዝቖመት እያ። ምስ ካልኦት ናይ ኣፍሪቃ ኣሓት ሃገራት ምስ እንርኢ፣ እቲ ኩነታት ብዙሕነት ኣዝዩ ዝተፈለየ እዩ። ንኣብነት፣ ኣብ ከም ናይጄርያ፣ ኢትዮጵያን ካልኦት ሃገራትን ዘሎ ብዙሕነት ሃይማኖት፣ ቋንቋ፣ ዓሌት፣ ኤትኒካዊ፣ ብሄር ወዘተ ምስ እንርኢ፣ ከም ናትና ኣስታት ትሽዓተ ወይ ልዕሊኡ ዘይኮነስ፣ ብዓሰርተታት ወይ ኣማኢት ዝቑጸሩ ቋንቋታትን ዝተፈላለዩ ሃይማኖታት ከም ክርስትና፣ ምስልምና፣ ኣይሁድነት፣ ኣኒሚዝም ወይ ያታዊ እምነትን ወዘተን ዝሓቖፋ እየን። እዚ ድማ ነብስና ክንፍትሽን ካብኡ ክንመሃርን ይሕግዘና። ኣብ ሕሉፍ ታሪኽ ሃገርና ምስ እንፍትሽ፣ ገዛእቲ ሓይልታት፣ ብፍላይ እንግሊዝን ንጉስ ሃይለ ስላሰን፣ ነቲ ልሙድን ፍቱንን ሜላ ፈላሊኻ ግዛእ ተጠቒሞም ንህዝባ ክፈላልይዎ ፈቲኖም፣ ብገለ ክፋሉ እኳ እንተሰለጦም፣ ብምሉእነት ግን ኣይተዓወቱሉን። ኣብ ታሪኽና ናይ ቀረባ 100 ዓመታት ዝያዳ ኣተኲርና ምስ እንርኢ፣ ብዘይካተን ውሱናት እንግሊዝ ኣብ ግዜ ኣርብዓታት ዘሳወረን ባእስታትን ምቅትታልን፣ እቲ ጉዳይ ኣዝዩ ከይተጓሃሃረ ከሎ፣ ብኣጋ ለባማት ኣቦታት ካብ ክልቲኡ ሃይማኖታት ገቲኦሞን ኣልዮሞን እዮም። ብተወሳኺ፣ ጌና ንስለ ታሪኽን ትምህርትን መጽናዕታዊ ምጽራይ ዘድልዮ፣ ኣብ ግዜ ብረታዊ ቃልስና፣ ኣብ ውሽጢ እቲ ገድልን ኣብ ካልእ ቦታታት ኤርትራን ሃይማኖት ጠቀስ ምቅትታል ብትሕት ዝበለ ደረጃ ተራእዩ እዩ። እዚ ግን ነቲ ዝዓበየ ሓድነትን ሓቢርካ ምቅላስን መስዋእትን ዘህስስ ወይ ዝዕንቅፍ ኣይነበረን። ስለዚ ኣብ ሃገርና ብሃይማኖት፣ ብሄር ወይ ዓሌት ዝተራእየ ዓቢ ውግእ ወይ ምቅትታል ዘይምህላዉ፣ ብኣንጻሩ ምጽዋርን ምክብባርን ዓሲሉ ምንባሩ እንኾርዓሉ መዳይ ታሪኽናን ባህልናን እዩ። ኣብ ግዜ ብረታዊ ቃልሲ ኮነ ድሕሪኡ ብዝተፈላለዩ ወገናት ወይ ሓይልታት መግዛእቲ ባዕዲ፣ ከምኡ እውን ኣብ ግዜ ቃልሲ ዝነበሩ መራሕቲ ኮነ ናይ ሎሚ ሰበ ስልጣን መንግስቲ ህግደፍን ብግሁድን ስዉርን ነቲ ባህርያዊ ፍልልያትናን ብዙሕነትናን ወይ ሃይማኖት፣ ብሄር፣ ኣውራጃ፣ ፖለቲካዊ ጸግዕታትን ዝንባለን ንረብሖኦም ክብሉ የሳውርዎን ይምዝምዝዎን ከም ዘለዉ ክንነቕሓሉን ብትኩርነት ክንከታተሎን ዘለና እዩ። ኣብ ኩነታት ተቓለስቲ ደለይቲ ፍትሒ ምስ እንርኢ፣ ኣብ ዝሓለፉ ዓሰርተታት ዓመታት ብጠገለ ኣልቦ ብዝሒ ፖለቲካውያን ሲቪካውያን ውድባትን ማሕበራትን ምትእኽኻባትን ዝፍለጥ ብምንባሩ፣ ዝኾነ ደላይ ለውጢ ወይ ንምልካዊ ስርዓት ህግደፍ ኢሳያስ ዝቃወም ተቓዋማይ ተስፋ ይቖርጽ ነበረ። ምናልባት ምስ ካልኦት ብዙሓት ምኽንያታት፣ ተሳታፍነት ኤርትራውያን ኣብ ደንበ ፍትሒ ተቓውሞ ውሑድ ምንባሩን፣ ብዙሓት ወገናት ዋላ ብውሽጦም እዚ ኣብ ኤርትራ ዘሎ ስርዓት ክእለ ኣለዎ ዝብል እምነት እንተነበሮም፣ ብግዳም ግን ልኡምነትን ስቕ ምባልን ዝመረጹ ብዙሓት ናይ ሳይለንት ማጆሪቲ ቦታ ሒዞም ጸኒሖም። ሎሚ ግን ብፍላይ ኣብ 2019 ኣምላኽ ወይ ኣላህ ይመስገን፣ መብዛሕትኦም እቶም ኣብ ወጻኢ ዘለዉ እሞ ብግህዶ ብዘይ ስግኣት ክዛረቡ ወይ ክነጥፉ ዝኽእሉ ብንጥፈትን ትብዓትን ጋህድን ይዋስኡሉን ይቃለሱሉን ምህላዎም ዘተባብዕ እዩ። ናብዚ ናይ ልኡምነትን ድኻምን፣ ብፍላይ ድማ ምስ ታሪኽ ጅግንነትን ተወፋይነትን ህዝብና ኣብ ቃልሲ ኣንጻር መግዛእቲ ክወዳደር እንከሎ ዘስደምምን ዘሕዝንን ኩነታት ዘብጽሑና ነጥብታት ወይ ምኽንያታት ብዙሓትን ዝተሓላለኹን ጌና ደቂቕ መጽናዕትን ሓቀኛ ምፍታሽን ዘድልዮም ንመጻኢ ትምህርቲ ክንቀስመሎም እንኽእልን ምዃኖም ዘይከሓድ እዩ። ኣብ ህዝብና ተቓወምቲ ውድባት ደለይቲ ፍትሒ ኣመና በዚሖም፣ እዚኦም ቁም ነገር የብሎምን፣ ንርእሶም ዘይሰመሩ ዶ ንኻልኦት ከስምሩን ክመርሑን፣ ምፍንጫልን ምብዛሕን መለለይኦም ኮይኑ፣ ወዘተ ዝብሉ ጥርዓናት ንበሎም ወይ ምዕዝምዛማት ተሰሚዖምን ጸለውቲ እውን ነይሮም። ንድርኺት ብዙሓት ክቃለሱን ከበርክቱን ዝኽእሉ ዝነበሩ ተቓለስቲ ዓንቂፎም እውን ክንብል ንደፍር። ገለ ካብኦም ሓቅነት ክህልዎም ይኽእል ነይሩ። ገለ ድማ ዝተጋነኑ ወይ ካብ ዘይምርዳእን ካልእ ምኽንያታትን ዝነቐሉ ነይሮም ክኾኑ ይኽእሉ። እዚ ንግዜ ዳህሳስ ወይ ትንታነ ገዲፍና፣ እቲ ሕጂ ዘገድስ ብኸመይ ሓድነት ህዝብን ተቓወምቲ ውድባትን ጉጅለታትን ከምኡ እውን ዘይተወደቡ ዝተፈላለዩ ውልቀ ሰባት ማለት ምሁራት፣ ሓርበኛታት፣ ፖለቲከኛታት፣ ኣብ ግዜ ብረታዊ ቃልስን ድሕሪኡን ኣገዳሲ ተራ ዝነበሮም ሞያውያን፣ ጋዜጠኛታት፣ ስነ ጥበባውያንን ወዘተን ይፍጠር ንሕሰብ። ብኸመይከ ኩልና ኤርትራውያን ደለይቲ ፍትሒ ብዘይ ኣፈላላይ ብሄር፣ ሃይማኖት፣ ኣውራጃ፣ ካልእን ሰሚርና ነዚ ምልካዊ ስርዓት ኣውዲቕና ንሃገርና ኤርትራ ዳግማይ ምስ ህዝባ ሓራ ንገብራ ክንምልስ ንፈትን። ንሓድነት ህዝብን ተቓለስቲ ውድባቱን ባእታታቱን ብዝምልከት ነዚ መስርሕ ዝሕግዙ ገለ ትዕዝብታትን ርእይቶታትን ምድህሳስ የድሊ። ኩሉ ደላይ ፍትሒ ዝስዕቦም ወይ ዝኣምነሎም ኣብ ዋጋ ዕዳጋ ዘይኣትዉ መሰረታውያን መትከላት ክንሰማማዕ ኣገዳሲ ይኸውን። ልኡላውነት ኤርትራ በታ ኩልና እንርድኣ ታሪኻዊት ሕጋዊት ኣካል ኤርትራ ምስ ዶባታን ማያን ምእማን። ምንጻል ንመላእ ወይ ክፋል ኤርትራ ምስ ካልኦት ጎረባብቲ ሃገራት ወይ ህዝብታት ብኸፊል ወይ ብምሉእነት ምሕዋስ፣ ምምቃል፣ ምፍንጫል፣ ምንጻልን ወዘተን ዘይምፍቃድ። ኩሎም ህዝብታት ኤርትራ ማዕረ እዮም። ኣብ ኤርትራ ዓለማዊ ሴኪላር ቅዋማዊ መንግስቲ ምስ ብዝሐ ሰልፋዊ ምምሕዳር፣ ሰብኣዊ ኣድማሳዊ መሰላት ምእማን፣ ናይ ሃይማኖት፣ ፕረስ፣ ምንቅስቓስ ናጽነት ምእማን፣ ኩሎም ዜጋታት ኣብ ቅድሚ ሕጊ ማለት ብሄር፣ ሃይማኖት፣ ጾታ፣ ቁጠባዊ ቦታ ብዘየገድስ ብማዕረ ክረኣዩ ከም ዘለዎም ምእማን፣ ግዝኣተ ሕጊ ምንጋስ፣ ከምኡ እውን እዚ ኣብ ኤርትራ ዘሎ መንግስቲ ማለት ስርዓት ህግደፍ ኢሳያስ ምልካውን ኣጽናትን ምዃኑን ኣሚንካ ክጽገን ወይ ክዕረ ከም ዘይክእልን ከም ዘይደልን ኣሚንካ ብኹሉ ኣገባባት ማለት ፖለቲካዊ፣ ዲፕሎማስያዊ፣ ወተሃደራውን ፕሮፓጋንዳውን ቁጠባውን ካልእን ኣገባባት ንምእላዩ ምስራሕ። ኩለን ፖለቲካውያን ሲቪካውያን ውድባትን ማሕበራትን ናይ ግድን ኣብ ሓደ ጥርናፈ ወይ ቅርጺ ክሰምራ፣ ኣብ ሓንቲ ወይ ክልተ ሰለስተ ውድባት ክኣትዋ ግድን ኣይኮነን። እዚ እንተዝከኣል ዘይጽላእ እኳ እንተኾነ፣ ኣብዘን ዝሓለፋ ኣስታት 30 ዓመታት ብዝተፈላለዩ ምኽንያታት ኣብቲ ንፍትሒ ወይ ለውጢ ነካይዶ ዝነበርናን ዘለናን ቃልሲ ግብራዊ ክኸውን ኣይከኣለን። ስለዚ ካልኦት ኣማራጺታት ክንፍትሽ ግድን ይኸውን። ኩሎም ደለይቲ ፍትሒ ዝኾኑ ፖለቲካውያን፣ ሲቪካውያን ውድባትን ማሕበራትን ውልቀ ሰባትን ጉጅለታትን ብሓደ ኮፍ ኢሎም ብምዝታይ ፍልልያቶም ኣጽቢቦም በቲ ዝተሓተ ፕሮግራም ወይ መሰረታዊ መትከላት ተሰማሚዖም ክሰርሑ ይግባእ። እዚ ርእሰ ግሉጽን ንምትግባሩ ድማ ብዙሕ ግዜ ተፈቲኑን ፈሺሉን እኳ እንተኾነ፣ ከይተሓለልና ክንቅጽሎን ከነተግብሮን ህሉው ህጹጽ ሓደገኛ ኩነት ሃገርና የገድደናን ታሪኻዊ ሓላፍነት የሰክመናን እዩ። ነቲ ኣብ ውሽጢ ሃገር ኮይኑ ዝሳቐን ዝግፋዕን ዘሎ ኣፉ ዝተለጉመ ህዝብና ቆላሕትኡን ትጽቢቱን ናባና ናብቶም ኣብ ወጻኢ ሃገራት ወይ ዲያስፖራ ኣብ ዝሓሸ ቁጠባዊ፣ ፖለቲካውን ቴክኒካውን ኩነታት ዘለና ክፋል ህዝቡ ኣንቢሩ ዝጽበ ዘሎ ህዝብና ምትብባዕን ምሕጋዝን ምስኡ ብዝተፈላለዩ ሜላታት ግብራዊ ምትእስሳር ምፍጣርን ብንዋት ይኹን ሞራልን ምኽርን ጭቡጥ ሓገዛት ምብርካት የድሊ። ብፍላይ ከኣ መንእሰያትን እቶም ኣካዳሚያውን ሞያውን ንዋታውን ዓቕምን ትሕዝቶን ዘለና እጃምና ንምብርካት ንጓየ። ጽቡቕ ኣጋጣሚ ኮይኑ ሃገርና ኤርትራ ብዙሓት ምሁራትን ምኩራት ቃልሲ ዝኾኑ ውፉያትን ዜጋታት ኣብ ውሽጥን ወጻእን ኣለዋ። ኩሉ ኤርትራዊ ደላይ ፍትሒ ግዜ ከይቀተለ ነዛ ናብ ጽንተትን ደልሃመትን ትጓዓዝ ዘላ ብመስዋእቲ ኣእላፍ ደቃ ዝተረኽበት ሃገር ንምድሓን ክጓየ ይግባእ። ብዙሓት ተበግሶታት ከም ምንቅስቓስ ይኣክል፣ ንቕሎ ኣዴታት፣ መጽናዕታዊ ጉጅለ ስኒትን ካልኦትን ዝተጠርነፉን ዘይተጠርነፉን ውድባትን ሲቪካውን ካልእን ምትእኻባት ተቐልቂሎም ከም ዘለዉ ብሩህ ኮይኑ፣ ነዚኣቶም ብኣድማዕነት ክንጥቀመሎም የድሊ። ንስምረት ወይ ሓድነት ህዝብን ተቓለስቲ ውድባትን ኩሉ ይደልያን ይጭርሓላን እዩ። ድሌት ወይ ምጭራሕ ንበይኑ ግን ኣኻሊ ስለ ዘይኮነ ናብ ግብራዊ ስራሕ ንእቶ። ነቲ ኣብ ህዝብና ብሰንኪ እቲ ምልካዊ ስርዓት ህግደፍ ብፍላይ ኣሉታዊ ተመክሮ ቃልስናን ታሪኽናን ድማ ብሓፈሻ ተዳኺሙ ዘሎ ምትእምማን ንምብርባሩን ንምጽጋኑን ሓቢርና ብዘተኣማምንን ግሉጽነት ብዘለዎን ኣሳታፍን ዲሞክራስያውን ኣድማዒ መደባት ሰሪሕና ንቃለስ። ሃገር ንዓና እያ ትጽበ ዘላ። ወድሓንኩም። ክቡራት ሰማዕትና፣ ካብዚ ብምቕጻል ብሓውና ረድኢ ክፍለ ባሻይ ዝቐረበት ኤርትራ ባሕቲ መስከረም ትብል ግጥሚ ነስዕበልኩም። ሰናይ ምክትታል። ቅንጣብ መሬት ይኹን ማኾ ሓመድና ኣሕሊፍና ኣይንህብን ንጣብ ማይ ባሕርና። ስለዚ ድማ እዩ ተሰኪምናዮ ብረት መስዋእቲ ከፊልና ዕርቡና ይሓርነት። ኤርትራ ባሕቲ መስከረም 1961። ረድኢ ክፍለ ባሻይ። ኤርትራ ሃገረይ ደንደስ ባሕሪ ንጸላእቲ ጠሓሒራ ነብሪ ክንዲ ትሕፈርስ ትድፈሪ ትወልድዮም ጀጋኑ ሰብ ስረ ሰብኣይን ሰበይትን ማዕረ ማዕረ ካበይ ደኣ መጹ በዓል ማዕረ? ገለ ይደፍኡኺ ብሃይማኖት ብድሑር ዝምባሌ ወገንነት ወግሐ ጸብሐ ስኢንኪ ቅሳነት። ዶብ የብልናን ኢሎም ይዛረቡ ጽንሕ ኢሎም ብዶብ የሳብቡ ጸረ ሰላም ሓሶት ዝርብርቡ። ሓንሳእ የውርዱኺ ንዕዳጋ ሕሱር ክሸጡኺ ብዘይ ዋጋ ሃህ ምስ በለ ናይ ወራር መንጋጋ። ኣብ ቅርዓት ዝባንኪ በብታራ ኩሎም ይስዕስዑ ኩዳ ስብራ ወፈራ ገዛእቲ ጉራምራ። ገለ ይእሰር ገለ ድማ ገለ ይኣስር ገለ ድማ ይርሽን ተኸደኒ ይብለኪ ፈደረሽን ጉዳም ሳርቶ ዘይመጠን ክሽንሽን። ብላዕሊ ዝመጸ ትዕምጸጺ ብታሕቲ ዝመጸ ትጉዕጸጺ በትን በትን ኳኺቶ ትረግጺ። ሓንሳእ ይተኹብልኪ ኣውቶኖሚ ኣብ ዘይከውን ነገር ክትፍርሚ ግራት ሂብክስ ቀሪም ክትቅርሚ። ትጸርግዮ ብግዳም ዝመጸ ይጸንሓኪ ብውሽጢ መላጸ ፈልሖ ከይድ ደድሕሪኡ ጻጸ። ይቐርቡኺ ኣሕዋቲና ኢሎም ታሪኽ መሳፍንቲ ለቓቒቦም በትሪ ግን ኩሉ ሳዕ ኣብ ማእገሮም። ብሰይጣን ውሻጠ ትጉበጢ ከም ቆጽሊ ትረግፊ ትሽምጠጢ ብውሽጥን ብደገን በሊሕ ሰንጢ። ዘዝወለድክዮም ይሕየሩ እንታይ ንግበር ኢሎም ከይመኽሩ ናትኪ ናብራ ስምብዛ መሪሩ። ክንዲ ንቕድሚት ንድሕሪት ርኢና ከም ሰይቲ ሎጥ ዓንዲ ጨው ፈሪና ሰብ በሪሱ ዋህራር ተቐይርና። ጉዳም ሃገር ሓንሳእ ዘይተዕርፍ ከም ዑፍ ናይ መሸላ ወትሩ ወንጭፍ ሰብ ሓሲሩ ከም ቆጽሊ ይረግፍ። ፈራይት ዘይኮንክን ለዋህ ኣደ ዕቋር ናይ ከብድኺ ናበይ ከደ ከምታ ናይ ቀደምኪ ጅግና ሓደ። ሽፍታ ተባሂላ መስከረምኪ ብዘይ ቀልዓለም ብዘይ ሕንኪ ድሮ ተረሲዑ ጽኑዕ ብርኪ። ከይተማህሩ መማህራን ኮይኖም ተማጎቲ እወሓስ ጀሚሮም እግብእ ከም ዘሎ መን ክነግሮም። መንእሰይኪ ጠሓሒራ ነብሪ እታ ምስጢር ንገርዮ እምበሪ ዘክርሉ ንመስከረም በኹሪ። ታሪኽ ዝዘንግዐ ዘየንበበ ዘረባ ቀለቡ ዘይረብረበ ልሳን ዓሻ ንመከራ ጽበ። መስከረምና ናይ ቃልስና በዱ ክሒዱኪ ጥንቅልዒት ፍርዱ ምውዳቑ ዘይተርፎ ሰም ልማዱ። ተፈተል በልዮ መንእሰይኪ በዓል ጽኑዕ ምናት በዓል ብርኪ ንዓኺ ዶ መልኣኽ ጠፊኡኪ? መስከረም ሃገረይ ጽዕነት ዘይኸብዳ መሬት ኣዳል መሬት ባርካ ጻዕዳ ተበገስ እምበሪ መገሻ ልማዳ። ሽፍታ ተባሂሉ ዕጥቂ ስረ ቋንቋ ናይ ጃንሆይ ዝተቐብረ ልሳን ደርጊ ርሑቕ ዝሰፈረ። ሰላም ሰላም ሓደ መስከረምና መባእታዊት ማህፀን ጠበንጃና ዘለኣለም ተንቃዕርር መሳርያና። ጥይት ኣዳል ሰማይ ዘንቃዕረረት ተኹሲ ጅግና ታሪኻዊት ብረት መቓልሕ ናይ ገድሊ ዝኣወጀት። ኣላ ዶ እታ ዝናር እታ ካዝና ቅያ ናይ ቀዳሞት ትዝ ኢሉና ትርጉም ናይ መስከረም ክበርሃልና። ዳኛ ወራሪ ዘይከውን ይፈርድ በዝን በትን መከራ የውርድ ሃገር ድማ መስከረም ትወልድ። ሕጂ ኸ ትውለድ ወርሒ መን እያ? ንመስከረም ሓደ እተብርያ ሕነ ትፈድየልና ኣጸምያ። ተዓገሱ ይብሉና ሰረትና ጸኒቱ ኣብ ከብድና ኣትዮም በዓል ከንቱ። ተሰደዱ ይብሉና ኣምሰያ ክተቱ። ኣንታ ጅግና ህዝቢ ተለዓል ብዕሊ መቑሕ ናይ ኣረሜን ብተካ ብሓይሊ እንዳቐርደዱኻ ታይ ዝኸውን ዓቕሊ። ዘዋጽእ ስምዓዮ እዝኒ እንተልዩካ ንሳቶም ብሓዊ መስኪን ጥራይ ኢድካ ዘክር እምበር ታሪኽ መስከረምካ። ናብ ስደት ኣምሪሑ ሃገሩ ጠንጢኑ መቕዘፍቲ በዚሑ ወዲ ሰብ ደኒኑ መስከረም ዝዝክር ዶኾን ተሳኢኑ? መንእሰይ በሪሱ ብተኹሲ ጸላማት ዘዕብዮም ስኢኖም በዚሖም ዘኽታማት ዕሽነት ነጊሱ ውሒዶም ለባማት። ዕባይ ናይ ከበሳ ቆላታት የውርዶም ዕባይ ናይ መታሕት ላዕሊ የደይቦም ክንዲ ብድልየቶም ተጎቲቶም። እምብለይ ምባል እዩ ከም መስከረም፣ ማሕላ ሃገር ንምንታይ ይጥለም? ሰላም ክነግስ ንዘለኣለም። መዓስከር ናይ ህግደፍ የብቅዕ ሰዓታታ፣ ዝኽተብ ከይርከብ ሓደ መተካእታ፣ ሰራዊት ለብሙ ክርከብ እፎይታ። ካብ ማእሲ ክብረታ መርዓት ዘሰንብዱ፣ ካብ ንእዲ መርዓውቲ ኣጓብዝ ዝወስዱ፣ ባልሃልታ ሰይጣን ህዝብና ነዲዱ። እምቢ በል መንእሰይ ክብረተይ ኣይሸጣን፣ ናይ እንዳመን ትኪ ናይ እንዳመን ዕጣን፣ ዓይንኻ ከዕውሮ ሰብ ዝመስል ሰይጣን። ሓንቲ ፋብሪኮም ማእለማ ናይ ክሲ፣ ሸኻ ይብሉ ቀሺ ወላ ንፈላሲ፣ ህግደፍ ጥራይ ዳኛ ኩሉ ተኸሳሲ። መንእሰይ ክተቱ በሉ ተበገሱ፣ ግሩዛት ይትረፉ ኣጉዶኦም ዘፍርሱ፣ ታሪኾም ዝቐብሩ ስንፍና ዘውርሱ። ጎበዝ ተጸዊዑ ኣቤት ዝበቐቐ፣ ምስ ከዳዕ ኣሻርዩ ታሪኽ ዝጸየቐ፣ ብድልኽ ከዳዓት ልቡ ዝረቐቐ። መስከረም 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 ዝያዳ፣ መራሒት ላም ደወል ኣብ ክሳዳ፣ ክንደይ እዩ ሕጂ ኸ እቲ ዝኽፈል ዕዳ? ጎበዝ ተላዒሉ ብዓለም ለኻዊ፣ ከምኡ እንዲኺ ንስኺ ትፈትዊ። ኣብ ውሽጥኺ ኣሎ ድጉል ሓዊ፣ ኣደ ጅግና ጥይት ዝተኮሰ፣ ሓንሳእ ምስ ወፈረ ዘይተመልሰ፣ ጠበንጅኡ ንህዝቢ ዘውረሰ። ተመራጺት ካብ ኣዋርሕ ዓመት ብመቓልሕ ጥይት ዝነቀወት፣ ሻምብቆ ጠበንጃ ዘንቃዕረረት። ኣወል ቃልሲ ራእይ ናይ ጀጋኑ ዘይትርሳዕ ናይቶም ዝመነኑ፣ ሕልሚ ወራር ኣንጊሆም ዘምከኑ። ማህፀን ሓበን ወላዲት መስከረም ጓህሪ ሰውራ ዝጀመረት ፈኸም፣ ቅልጽም ሓፋሽ ናይ ገድሊ ዓረምረም። ተዋህሊሉ ኤርትራዊ ዓቕሚ ትርጉም ክህብ ናይ ጀጋኑ ሕልሚ፣ ፈሲሱ ደም ተኸፊሉ ዓጽሚ። መብጽዓ ደም ዓወት ኣመዝጊቡ፣ ኣሰራሲርክዮም ብህይወት ዘርከቡ፣ ነቶም ዝሓለፉ ክብሪ ሂቡ። ዓበይቲ ኣረግቶት ብጸሎቶም ኣጓብዝ ጀጋኑ ብጥይቶም፣ ማሪኽክዮም ብሓባር ከቲቶም። ኩሉ ዝደቀሰ ኣበራቢርክዮ፣ የምብለይ ሕራይ ቀይርክዮ፣ ዘርከብናሉስ ኩሉ ርኢናዮ። ሕጂ እንደሞ ከዳዓት ነጊሶም፣ መስዋእቲ ደቅኺ ጠሓሒሶም፣ መስከረም ታሪኽኪ ዝፈኾሶም። ኣነ ጥራይ ዝብሉ ሓንቲ ምርጫ፣ ምድግዳግ ኣመሎም እከይ ዕጫ፣ ብርኪ ጅግና መሲልዎም ቃንጫ። እዚ ኩሉ ታሪኽ ተሰኪምና፣ ዓለም ዝመስከሮ ዓቢ ዝና፣ ሽፍታ ዝብል ሳጓ ወፂኡና። ክንዲ ሓቢርና ንጸርግ ንህግደፍ፣ ክንዲ ሰዊድና ብጽንዓት ንስለፍ፣ ትርፊ ኣልቦ ከንቱ ንጸራርፍ። ኣጆኹ መስከረም፣ ኣጆኹ ባርካና፣ ኣይረሳዕናን ንርስዕቲ ኣይኮይንና፣ ካብ ሓርቢ ከብድኺ ሸይኽና ሰቲና። ተስኡ በልና ከም ኣመልኪ፣ ከም ቀደምና ሕራይ ክንብለኪ፣ ንሱ እዩ ታሪኽና ደስ ይበልኪ። መስከረም ንሱያ ኣንጊሃ ሓቲታ፣ ደቃ ተሰሊፎም ሽዑ ንምሸታ፣ ትነበብ ታሪኽና ከም ዘላታ። ሓቂ ሒዝና ንቐጽሎ ሰውራ ንመሰል ወዲ ሰብ ብሓበራ፣ ታሪኽ ናይ ጀጋኑ ኣይነዕብራ። ኣባሪርና ኢትዮጵያዊ ሽፍታ፣ ኣብ ውሽጢ ጸኒሑ መፈወንታ፣ ኣኻዕየ ናይ ደርጊ መሰታ። ጎበዝ ሃገር ናውትኻ ኣዋድድ፣ ኮፍ ኣይትበል ብድድ ኣብድድ፣ ካብ ተመን በረኻ ናይ ገዛ ይገድድ። እዚ እዩ ናይ ቃልስና ምስጢር፣ ይትረፈና ዘይረብሕ ክርክር፣ ታሪኽ ሒዝና ህዝቢ ነበራብር። ንመንእሰይ ዝምከር ንምከሮ፣ ፈለግ ሰውራ ሕጂ ንሓብሮ፣ ማይ ክትሰቲ ዝጸምአት ጎረሮ። ገለን ሽፍታ ንብል ገሌናን ወያነ፣ ፍረ ዘይርከቦ ፍጹም ዝመኸነ፣ ታሪኽ እንዳማትና ታሪኽ ከም ተሳእነ። መኽሪ ጠፊኡና ነባሮ ዓበይቲ፣ ሓጋይ ሃዲሙና ዘንጊዕና ክረምቲ፣ ማዕረሻ መሪቱ ነቒዙ ዘራእቲ። ጉዕዞ መስከረምና ታሪኻዊ ዘንጊ፣ መጎተ ጀጋኑ ብሓይሊ ብሕጊ፣ ህግደፍ ኣይከብዶን እዩ ዘባረረ ደርጊ። ኣያኺተ ጎበዝ ተላዓሊ ጓልያት፣ ጓል ነገር ንግደፎ ባንዴራ እድያት፣ ብኽያት ናይ ዓያሹ ዘይረብሕ ምኽንያት። ክውስኸሉ ዶ መዝሙር ናይ ለንቀነ፣ ኣሉላ ዘዳግም ቀደም ዝመኸነ፣ እንዳሰማዕኩ ስቕ ኣይብልኒ ኣነ። ጥቕመ ፈሊጣዊ ተፈዲሕካ፣ ኣብ እርጋንካ ወለዶ ቆጺርካ፣ ከይተፈለጠካ ህግደፍ ኮይንካ። በሉ እምበኣር ደቂ መስከረም፣ ኣባት ነገር ታሪኽና ንዘክር፣ እንደገና እዛ ዓለም ትመስክር፣ ጠላም ይሕፈር ኣንበሳ ይፈክር። እንተተኮስና ግንባር ንበታትን፣ እንተመረሽና ቀላይን መሬትን፣ ተቖምና ደብተርን ስርዓትን። ሕጂ እውን እንደገና ይኣክል ነብሪ ጎልጎል ኤርትራ፣ ታሪኽ 1 መስከረም ተዓጢቕካ፣ ኣብ ዝብጻሕ ክትበጽሕ ምዃንካ ጥርጥር የብለይን። ወይለኦም በዓል ወለቕ ዘለቕ፣ ዘይረብሕ ዘረባ በጨቕ በጨቕ። ክንዕወት ኢና ሰናይ ቅነ፣ ክምለሰኩም ከኣ እየ። ክርስቶስ ጥራይ እዩ ክምለሰኩም እየ ኢሉ እርም ኢሉ፣ ጽንዓትና ክርኢ ደልዩ እዩ ዝኸውን እሞ፣ ጽንዓትና ነርእዮ። ሰናይ ቅነ። እምበኣርከስ ክቡራትን ክቡራንን ሰማዕትና፣ ንሎሚ ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም፣ ንምክትታልኩም ኣዚና ነመስግን። ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም ቅነ ንኹልና።